ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ንውዕሎ ካልኣይ መድረኽ ቱር ዲ ፍራንስ ዝድህስስ ትሕዝቶ ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ትማሊ ቀዳም ብወግዒ ዝፈለመ ቱር ዲ ፍራንስ ሎሚ ሰንበት 30 ሰነ ብኻልኣይ መድረኹ ቀጺሉ ውዒሉ። ኣብ ዝኻልኣይቲ መድረኽ ድማ ተቐዳደምቲ ካብ ቼሴናቲኮ ተበጊሶም ኣብ ቦሎኛ ተዛዘም 199.2 ኪሎ ሜተር ዝርሕቐት ውድድር እዮም ኣካይዶም። ኣብ ዝኻልኣይቲ መድረኽ ትማሊ ቀዳማይ ኮይኑ ዝተዓወተ ፈረንሳዊ ሮማን ባርዴት እዩ ብጫ ማልያ ለቢሱ ኣብ መበገሲ ሕንጻጽ ተረኺቡ። ሮማን ባርዴት ንመወዳእታ ግዜ ናይ መራሕ ማልያ ዝለበሰሉ ኣብ 2021 ኣብ ቮልታ ቡርጎስ እዩ። ኣባል DSM ፍራንክ ቫንደርብሮክ ቀጠልያ ማልያ፣ ኣባል ኡኖ ኤክስ ፕሮ ጆን ኣብርሃምሰን ማልያ ኣንበሳ ዓቐብ፣ ቤልጁማዊ ማክሲም ቫንጊልስ ድማ ብቫንደንብሮክ ብቐዋሚ ተታሒዛ ንዝነበረት ጻዕዳ ማልያ ብሉጽ መንእሰይ፣ ቫንደንብሮክ ድማ ቀጠልያ ማልያ ለቢሶም ውድድሮም ጀሚሮም። ተቐዳደምቲ ኣብዛ መድረኽ ካብ ዝሽፍንዎ 199.2 ኪሎ ሜትር እቲ 153.5 ኪሎ ሜትር ሰጣሕ ጎልጎል እዩ። ነዛ ካልኣይቲ መድረኽ እውን ስሎቬንያዊ ኣባል ጋንታ ዩናይትድ ኣረብያን ኤምሬትስ ታደይ ፖጋቻ ክዕወተላ እዩ ልዑል ግምት ረኺቡ። ድሕሪ 1 ኪሎ ሜትር ምጅማር ውድድር እዩ ኣብ ዓባይ ጉጅለ ስካቶታ ተኻይዱ። ድሕሪ 12 ኪሎ ሜትር 11 ዝኣባላታ ቀዳመይቲ ጉጅለ ተመስሪታ። ኣብዛ ጉጅለ ድማ ከም ኣንበሳ ዓቐብ ኖርወጃዊ ኣባል ጋንታ ኡኖ ኤክስ ፕሮ ጆን ኣብርሃምሰን፣ ኣባል ኢንተርማርሼ ሆላንዳዊ ማይክ ቲዩንስ፣ እስጳኛዊ ኣባል ኣሬካ ክርስቲያን ሮድሪገዝ፣ ኣባል ኣልፔሲን ፈረንሳዊ ኣክሰል ላውረንስ፣ ኣባል ሞቪስታር ፖርቱጋላዊ ኔልሰን ኦሊቬራ፣ ኣባል ኣሬካ ፈረንሳዊ ኬቨን ቫኩሊን ዝኣመሰሉ ዓበይቲ ተቐዳደምቲ ዝሓቖፈት ጉጅለ እያ። ኣብዚ ውድድር ተጸሚዶም ካብ ዘለዉ ቤልጅማዊ ሬምኮ ኤቨነፐል፣ ኤኳዶራዊ ሪቻርድ ካራፓዝ፣ ጀርመናውያን ፓስካል ኣኬርማንን ኒኪያስ ኣርንትን፣ እስጳኛዊ ሚኬል ላንዳን ቤልጅማዊ ቲም ዌለንስን ኣብ ጂሮ ዲ ኢታልያን ቮልታ እስጳኛን ናይ መድረኽ ዓወታት ኣመዝጊቦም ዝፈልጡ እዮም። ኣብዚ ውድድር ናይ መድረኽ ዓወት ምስ ዝጓናጸፉ ድማ ኣብ ሰለስቲኡ ናይ ግራንድ ቱር ናይ መድረኽ ዓወት ዝተጓናጸፉ ተቐዳደምቲ ንምዃን ክበቕዑ እዮም። ውድድር የካይዱ ካብ ዘለዉ ተቐዳደምቲ ኣባል ኮፊድስ ጀርመናዊ ሳይሞን ጌስቸክን ኣባል AG2R ፈረንሳዊ ናንስ ፔተርስን ኣብዚ ዓመት ውድድር ዝበዝሐ ውድድር ኣካይዶም ናብ ቱር ዲ ፍራንስ ኣትዮም ዝርከቡ ተቐዳደምቲ እዮም። እዞም ክልተ ተቐዳደምቲ ኣብዚ ዓመት ውድድር ብተመሳሳሊ ኣብ 51 ውድድራት ተሳቲፎም መጺኦም። ኣብ 74 ኪሎ ሜትር ኣብ ዝነበረት ናይ ዓቐብ ቅጽበታዊ ውድድር ኖርዌጃዊ ጆን ኣብርሃምሰን ቀዳማይ ኣትዩ 2 ነጥቢ ወሲዱ። ኣባል ቀዳመይቲ ጉጅለ ሆላንዳዊ ኣባል ጋንታ DSM ብራም ዌለንስ ካብ ቀዳመይቲ ጉጅለ ተሪፉ። ኣብ ቀዳመይቲ ጉጅለ ካብ ዘለዉ 10 ተቐዳደምቲ ኣብ ቱር ዲ ፍራንስ ናይ መድረኽ ዓወት ኣመዝጊቦም ዝፈልጡ ካናዳዊ ሁጎ ሃውለን ሆላንዳዊ ማይክ ቲዩንሰንን እዮም። ኣብ 88 ኪሎ ሜትር ኣብ ዝነበረት ናይ ዓቐብ ውድድር ጆን ኣብርሃምሰን ደጊሙ ቀዳማይ ኣትዩ 2 ነጥቢ ወሲዱ። ኣብ 95 ኪሎ ሜትር ኣቐዲሙ ካብ ቀዳመይቲ ጉጅለ ተሪፉ ዝነበረ ሆላንዳዊ ብራም ዌለንስ ብዓባይ ጉጅለ ተጎቢጡ። ኣብ ቀዳመይቲ ጉጅለ ካብ ዘለዉ 10 ተቐዳደምቲ እቲ ዝበዝሐ ናይ ፕሮፌሽናል ዓወት ዘለዎ ቤልጅማዊ ኣባል ኢንተርማርሼ ማይክ ቲዩንሰን እዩ። ቲዩንሰን ኣብ ናይ ፕሮፌሽናል ሞይኡ ሸሞንተ ዓወታት ዘለዎ ተቐዳዳማይ እዩ። ኣብ 108 ኪሎ ሜትር ኣብ ዝነበረት ናይ ነጥቢ ቅጽበታዊ ውድድር ኖርዌጃዊ ጆን ኣብርሃምሰን ቀዲሙ ኣትዩ 20 ነጥቢ ወሲዱ። ኮሎምቢያዊ ሃሮልድ ቴጄዳን ፈረንሳዊ ኩዊንቲን ፓቸርን ድማ ካልኣይን ሳልሳይን ብምእታው ብቐደም ሰዓብ 17ን 15 ነጥቢ ወሲዶም። ዓባይ ጉጅለ ድሒራ ንመበል 11 ተርታ ንምሓዝ ኣብ ዘካየደቶ ቅጽበታዊ ውድድር ፈረንሳዊ ኣርናው ዲማር ቀዲሙ ሕንጻጽ ረጊጹ 5 ነጥቢ ወሲዱ። መበል 13 ተርታ ዝኣተወ ቢንያም ግርማይ ድማ 3 ነጥቢ ወሲዱ፣ ድምር ነጥቡ ድማ ናብ 6 ኣበሪኹ። ኣብ 113 ኪሎ ሜትር ከም ኣባላት ቲም ቪዝማ ዎንት ቫን ኣርትን ማቴዮ ጆርጊንሰንን ኣባል ኢኒዮስ ላውረንስ ዲ ፕላስን ወዲቖም እኳ እንተነበሩ፣ ድሒሮም ግን ናብ ውድድር ተመሊሶም። ኣብ 139 ኪሎ ሜትር ኣብ ዝነበረት ናይ ዓቐብ ውድድር ጆን ኣብርሃምሰን ቀዲሙ ኣትዩ 1 ነጥቢ ወሲዱ። ኣብ 143 ኪሎ ሜትር ዓቐብ ዘይመባልዕቶም እንግሊዛዊ ማርክ ካቨንዲሽ፣ ኮሎምቢያዊ ፈርናንዶ ጋቪራን ሆላንዳዊ ፋቢዮ ጃኮብሰንን ካብ ዓባይ ጉጅለ ተሪፎም። ኣብ 151 ኪሎ ሜትር ኣብ ዝነበረት ናይ ዓቐብ ውድድር ጆን ኣብርሃምሰን ንኻልኦት ተቐዳደምቲ ኣሕሊፉ ክህብ ፍቓደኛ ኣይነበረን፣ ቀዲሙ ኣትዩ 2 ነጥቢ ወሲዱ። ኣብ 162 ኪሎ ሜትር ኣብ መንጎ ቀዳመይቲ ጉጅለን ንዓባይ ዓባይ ጉጅለን ናይ 4 ደቂቕን 50 ካሊእትን፣ ንጉጅለ ካቨንዲሽ ድማ ናይ 10 ደቂቕ ናይ ግዜ ጋግ ኣንጺፋትለን። ኣብ 168 ኪሎ ሜተር ኣብ ቀዳመይቲ ጉጅለ ፈረንሳዊ ኣባል ኣልፔሲን ኣክሰል ላውረንስ ኣብ ቀዳመይቲ ጉጅለ ዕዉት ዘይነበረ መጥቃዕቲ ኣብ ዘካየደሉ፣ ከም ወውት ቫን ኣርትን ቲየስ ቦነትን ዝኣመሰሉ ኣባላት ቲም ቪዝማ ድማ ንመሪሕነት ዓባይ ጉጅለ ተረኪቦም። ኣብዚ ርሕቀት ኣብ ዝነበረት ናይ ዓቐብ ውድድር ጆን ኣብርሃምሰን ቀዳማይ ኣትዩ ክልተ ነጥቢ ወሲዱ። ጆን ኣብርሃምሰን ኣብዛ መድረኽ ጥራይ ትሽዓተ ናይ ዓቐብ ነጥቢ ኣኪቡ ውህሉል ናይ ዓቐብ ነጥቡ ድማ ናብ 22 ኣበሪኹሎ። ኣብ 171 ኪሎ ሜተር ኣባል ቲም ቪዝማ ወውት ቫን ኣርትን ኣባል DSM ዝበለጸ ተጻዋታይ ቀዳማይ መድረኽ ፍራንክ ቫንደን ብሮክን ካብ ዓባይ ጉጅለ ተሪፎም። ኣብዚ ርሕቀት ቀዳመይቲ ጉጅለ ምስ ዓባይ ጉጅለ ዝነበራ ናይ ግዜ ርሕቀት ናይ 3 ደቂቕን 26 ካሊእትን በጺሑ። ኣባል ቲም ቪዝማ ኣሜሪካዊ ማቲዮ ጆርጌንሰን ካብ ከም ታደይ ፖጋቻ ዝኣመሰሉ ተቐዳደምቲ ክፍጠር ንዝኽእል መጥቃዕትታት ንምፍሻል ንዮናስ ቪንጌጋርድ ብድሕሪኡ ኣገዲሙ ንዓባይ ጉጅለ ክበቕልሳ ጀሚሩ። ኣብ 177 ኪሎ ሜተር ኣባል ቀዳመይቲ ጉጅለ ፖርቱጋላዊ ኣባል ሞቪስታር ኔልሰን ኦሊቬራ መጥቃዕቲ ኣብ ዘካየደሉ ፈረንሳዊ ኬቨን ቫኮሊንን ኖርዌጃዊ ጆን ኣብርሃምሰንን ስዒቦሞ። ሓዳስ ቀዳመይቲ ጉጅለ ድማ መስሪቶም። ጸወታ ንክዛዘም 18 ኪሎ ሜተር ምስ ተረፎ ቀዳመይቲ ጉጅለ ሸውዓተ ተቐዳደምቲ ንዝኣባላታ ካልኣይቲ ጉጅለ ናይ 15 ካሊእት ኣቐዲሞም ካብ ዓባይ ጉጅለ ስካቶ ንዝገበሩ ኣየርላንዳዊ ቤን ሄሊ፣ ካዛኪስታናዊ ኣሌክሰይ ሉሴንኮ፣ ፈረንሳዊ ዋረን ባርጊልን ናይ 3 ደቂቕን 47 ካሊእትን ንዓባይ ጉጅለ ድማ ናይ 3 ደቂቕን 52 ካሊእትን ናይ ግዜ ጋግ ኣንጺፋትሎም። ጸወታ ንክዛዘም 15 ኪሎ ሜተር ምስ ተረፎ ቀዳመይቲ ጉጅለ ንኻልኣይቲ ጉጅለ ናይ 35 ካሊእት፣ ንጉጅለ ቤን ሄሊ ናይ 3 ደቂቕን 56 ካሊእት፣ ንዓባይ ጉጅለ ድማ ናይ 4 ደቂቕን 12 ካሊእትን ናይ ግዜ ጋግ ኣንጺፋትለን ኣላ። ኣብ ቀዳመይቲ ጉጅለ ካብ ዘለዉ ሰለስተ ተቐዳደምቲ እቲ ብዕድመ ዝዓበየ ፖርቱጋላዊ 35 ዓመት ዝዕድሚኡ ኔልሶን ኦሊቬራ እዩ። እቲ ዝነኣሰ ድማ ወዲ 23 ዓመት ፈረንሳዊ ኣባል ኣሬካ ኬቨን ቫኮሊን እዩ። ኖርዌጃዊ ጆን ኣብርሃምሰን ድማ 28 ዝዕድሚኡ ዝበለጸ ተጻዋታይ ናይዛ መድረኽ እዩ። ጸወታ ንክዛዘም 14 ኪሎ ሜተር ምስ ተረፎ ኣባል ቀዳመይቲ ጉጅለ ኬቨን ቫኮሊን እስካቶ ገይሩ ምስ ኣብርሃምሰንን ኔልሰን ኦሊቬራን ዝነበሮ ጋግ ከግፍሕ ጀሚሩ። ኣንበሳ ዓቐብ ጆን ኣብርሃምሰን ንፈተነ መጥቃዕቲ ቫኮሊን ፍሹል ንምግባር ኣብ ሓያል ስራሕ ተጸሚዱ። ጸወታ ንክዛዘም 13 ኪሎ ሜተር ምስ ተረፎ እንግሊዛዊ ጌራን ቶማስ ካብ ዓባይ ጉጅለ ተሪፉ። ኣባል ዩናይትድ ኣረቢያን ኤሚሬትስ እንግሊዛዊ ኣዳም ያተስ ንመሪሕነት ዓባይ ጉጅለ ተረኪቡ። ጸወታ ንክዛዘም 11 ኪሎ ሜተር ምስ ተረፎ ታደይ ፖጋቻ ኣብ ዓባይ ጉጅለ በርቃዊ መጥቃዕቲ ፈንዩ። ዮናስ ቪንጌጋርድ ክሰዶ ፈቓደኛ ኣይነበረን ተኸቲልዎ። ታደይ ፖጋቻን ዮናስ ቪንጌጋርድን ድማ ነቲ ድሕሪት ተሪፉ ዝነበረ ወናኒ ብጫ ማልያ ሮማን ባርዴት ግዜ ክኸስብሉ ብሓደ ክሰርሑ ጀሚሮም። ኣብዚ ርሕቀት ኣብ ዝነበረት ናይ ዓቐብ ናይ ግዜ መቖሸሽን ኣብ ዝነበረ ቅጽበታዊ ውድድር ኬቨን ቫኮሊን ቀዳማይ ኣትዩ ክልተ ነጥቢ ምስ ሸሞንተ ካሊእታት ናይ ግዜ መቖሸሽ ወሲዱ። ጸወታ ንክዛዘም 8 ኪሎ ሜተር ምስ ተረፎ ኬቨን ቫኮሊን ንኻልኣይቲ ጉጅለ ናይ 44 ካሊእት፣ ንሳልሰይቲ ጉጅለ ናይ 49 ካሊእት፣ ንጉጅለ ፖጋቻን ቪንጌጋርድን ድማ ናይ 2 ደቂቕን 45 ካሊእትን፣ ንዓባይ ጉጅለ ድማ ናይ 3 ደቂቕን 37 ካሊእትን ናይ ግዜ ጋግ ኣንጺፍሎም። ዮናስ ቪንጌጋርድ ኣብ ሮትኡ ምንባሩ ሕጉስ ዘይነበረ ታደይ ፖጋቻ፣ ዋላ እኳ ብተደጋጋሚ ናህሪ ሓዊሱ ንቪንጌጋርድ ከትርፎ እንተጸዓረ፣ ቪንጌጋርድ ግን ክሰዶ ኣይከኣለን። ነዚ ውድድር ኣብ ቅድሚት ኮይኑ ዝመርሖ ዘሎ ኬቨን ቫኮሊን ኣብ ናይ ፕሮፌሽናል ሞይኡ ኣርባዕተ ናይ ፕሮፌሽናል ዓወታት ዘለዎ ተቐዳዳማይ እዩ። ኦስትርያዊ ኣባል AG2R ፌሊክስ ጋል እቲ ንመወዳእታ ግዜ ኣብ ቱር ዲ ፍራንስ ንልዕሊ 10 ኪሎ ሜተር በይኑ ተጓዒዙ ናይ መድረኽ ዓወት ዝተጎናጸፈ ተቐዳዳማይ እዩ። ፈረንሳዊ ኣባል ኣሬካ ኬቨን ቫኮሊን ኣብ ፋልማይ ተሳትፎ ኣብ ቱር ዲ ፍራንስ ናይ መድረኽ ዓወት ንምምዝጋብ ዝተርፎ የለን። ኮነ ድማ ኬቨን ቫኮሊን ጉጅለታት ከየርከቦ ንውድድሩ ብ4 ሰዓትን 43 ደቂቕን 42 ካሊእትን ብምዝዛም ቀዳማይ ኮይኑ ተዓዊቱ። ኖርዌጃዊ ጆን ኣብርሃምሰን ብ36 ካሊእታት ድሒሩ ካልኣይ፣ ኣባል ግሩፓማ FDJ ኩዊን ፓቸር ድማ ብ49 ካሊእታት ድሒሩ ሳልሳይ ተርታ ሒዙ። ሬሚኮ ኤቨነፐል መበል 12፣ ዮናስ ቪንጌጋርድ መበል 13፣ ታደይ ፖጋቻ መበል 14፣ ካርሎስ ሮድሪገዝ መበል 19፣ ኤንሪክ ማስ መበል 20 ተርታ ሒዞም። ኤርትራዊ ኣባል ኢንተርማርሼ ማርሸ ቢንያም ግርማይ ብ18 ደቂቕን 11 ካልኢትን ድሒሩ መበል 101 ተርታ ሒዙ ውድድሩ ወዲኡ። በዚ መሰረት ስሎቬንያዊ ታደይ ፖጋቻ ብ9 ሰዓትን 53 ደቂቕን 30 ካልኢትን መሪሕነት ዙር ፈረንሳ ካብ ፈረንሳዊ ሮማን ባርዴት ተረኪቡ። ቤልጂማዊ ሬምኮ ኤቨኖፐልን ዴንማርካዊ ዮናስ ቪንግጋርድን ድማ ብመዓልቲ ተበሊጾም ካልኣይን ሳልሳይን ተርታ ሒዞም ኣለዉ። ቢንያም ግርማይ ብ44 ደቂቕን 59 ካልኢትን ድሒሩ መበል 109 ተርታ ተሰሪዑ ኣሎ። ብነጥቢ ኖርዌጃዊ ጆን ኣብርሃምሰን ብ67 ነጥቢ ቀዳማይ፣ ፈረንሳዊ ዕዉት መድረኽ ኬቨን ቫኮሊን ብ60 ነጥቢ ካልኣይ፣ ካልእ ፈረንሳዊ ኩዊንቲን ፓቸር ብ35 ነጥቢ ሳልሳይ፣ ቢንያም ግርማይ ድማ ብ6 ነጥቢ መበል 31 ተርታ ሒዙ ኣሎ። ኖርዌጃዊ ጆን ኣብርሃምሰን ብ23 ነጥቢ መሪሕነት ኣንበሳ ዓቐብ ዓቂቡ ወጺኡ። ፈረንሳዊ ቫለንቲን ማደውስ ብ11 ነጥቢ ይኽተሎ። ሆላንዳዊ ፍራንክ ቫንደን ብሮክ ብ9 ነጥቢ ሳልሳይ ተርታ ሒዙ ኣሎ። ቤልጁማዊ ሬሚኮ ኤቨነፐል መሪሕነት ብሉጽ መንእሰይ ካብ ቫንደን ብሮክ ተረኪቡ። ማክሲም ቫንጊልስን ቶማስ ፒድኮክን ብ21 ካልኢታት ድሒሮም ካልኣይን ሳልሳይን ተርታ ሒዞም ይስዕብዎ። ቢንያም ግርማይ ድማ መበል 21 ተርታ ተሰሪዑ ኣሎ። ብጋንታ ስጳኛዊት ሞቪስታር ቀዳመይቲ ኮይና ትመርሕ ኣላ። ዩናይትድ ኣረብያን ኤሚሬትስን ኢኒዮስን ድማ ይኽተላ። ቶር ዲ ፍራንስ ሶኒ 1 ሓምለ ብሳልሳይ መድረኹ ክቕጽል እዩ። ኣብዛ መድረኽ ድማ ተቐዳደምቲ ካብ ፒያቼኔዛ ተበጊሶም ኣብ ቶሪኖ ተዛዘም 230.8 ኪሎ ሜተር ዝርሕቐታ ውድድር ከካይዱ እዮም። ማርከ ዝኸበርኩም ተኸታተልቲ ሲኔማ ሰመረ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።